ንዓይ ከዓኒ ልቢ፣ ክሳድ፣ ርእሲ እየን እዘን ቦታታት እዚኣተን። እዚኤን ገዲፍካ እቲ ቃልሲ ወላ ሓንቲ ክኸውን ኣይክእልን። ቅድሚ ህይወት ሰብ ጎቦ እንታይ ገባራይ፣ ሩባ እንታይ ገባራይ፣ ዓሰብ እንታይ ገባራይ ዝብሉ ዝነበሩ ብጾትና። ኣለና ኣብታ ሃገር ድሕሪ ሕጂ ብልጽግና ሚድያ እዩ። ብወገን ትግራይ ዝጅመር ትንኮሳ ወይ ኲናት ኣይህሉን። ንኲናት ንዝዳሎ ዘሎን ኢዱ ዘወጣውጥ ዘሎን መንግስቲ ብልጽግናን ተላኣኺ ጉጅለ ብሄራዊ ክሕደትን ኣደብ ሕዙ። እቶም ውጥዋጣት እውን ሰሚዕናዮም ኢና። እቶም መልሳት እውን ባዕሎም እዮም፣ ድጋሚ እዮም። ሻዕብያ ንህዝቢ ኤርትራ ክኸውን ዘይከኣለ ንህዝቢ ትግራይ ክኸውን ኢልኩም ኣይትሕሰቡ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ከመይ ቀኒኹም? ደሕና ዶ ቀኒኹም? እግዚኣብሔር ይመስገን። ኣነ ንእሽለይ ጠፊእ ኢለ ቀኒ ኣለኹ ማለት እዩ። ለምቅነ ጠፊአሉ ዝቐነኹ ምኽንያት ከዓ ፍሉጥ እዩ። እሱ ኢሉ ሓደ ሓደ ማሕበራዊ ኩነታት ገጢሙኒ ነይሩ ማለት እዩ። ንእሽትለይ ምትሕውዋስ ኣድላይ እዩ። ዝኾነ ቀዳመ ሰንበት እንትኾን ተሎ ከዓ ኸድካ ማለት እዩ። መሓረና ጎይታ፣ ካብቲ ዝመጽእ ዘሎ መከራ ጨላዓ መልዓ ኣይተርእየና ገለ ምባል እውን ወሳኒ ስለ ዝኾነ። ንስኻትኩም ከመይ ቀኒኹም? ደሓና ዲኻትኩም? እሞ ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ንስኻትኩም ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ነዚ ቻነል እዚ ማለት እዩ ከተተባብዕዎን፣ እንድሕር ደኣ ነባራት ኮይንኩም ድማ ብተመሳሳሊ ርእይቶ ከምዞም ኣሕዋተይ ክትህቡን ማለት እዩ። ጋንታ ምኒን ኣይተምጻዮም። ዮሃንስ በየነ ሓወይ ዝሃበኒ ርእይቶ እዩ ማለት እዩ። ፈገግ ኢለለ ማለት እዩ። ፍሽኽታ ኣመለይ ዝኾነ ኮሜንት እዩ። ጆን የቐንየለይ፣ ክብረት ይሃበለይ። ኣስቴር ተኽለ ላይክ ላይክ ጌራትለይ ኣላ። ኣስቱርካየ ኢለ ኣለኹ ማለት እዩ። ብጣዕሚ የቐንየለይ። ነግሻ ተስፋይ፣ ወይ ጉድ፣ ዘረባ እንተበዝሐ ባርያ እንተቀይሐስ የጋግዩኻ። እዚ ስእሊ ናይ ብሓቂ ድዩ? ኣብቲ ጽሕፈት ቤት ናይ ብርጌድ ንሓመዱ እታ ክትክፈት ከላስ ናይቶም ብሉጻት ተቓለስቲ ብህይወት ዝሓለፉ ስእሊ ተሰቒሉ ኢና ርኢና ኔርና። ንስኻኸ ናበይ ኣቢልኩማ? ናይ ጥዕና እንተኾይኖም ኔራ ኢሎም ደኣ ዘይዛረቡ። ስለዚስ እታ ገዛስ ንሳ ድያ ኣረጋጊጾም ዶ ኣይመስለንን። ቅንብር እኮ እዩ፣ ቅንብር እዩ፣ ምቅንባር እዩ። ክኸውን እውን ይኽእል እዩ፣ ግን ከኣ ሞስት ፕሮባብሊ ኣብዚ ግዜ እዚ ማለት እዩ ዲፕ ፌክ ማለት ብዙሕ ቴክኖሎጂ ጉዳያትን ስለ ዘሎ ማለት እዩ፣ ብዙሕ ወግዕታት ስለ ዘሎ ነቲ ፕሮብሌም እዚ መሰረት ጌርና ኢና ማለት እዩ ዛረብ ዘለና። እንተኾነ ናብቲ ዝቕጽል ካሊእ ርእይቶ ክወስደኩም እየ ማለት እዩ። ሓድሽ ርእይቶ ነግሻ ተስፋይ፣ እግዚኣብሔር ይመስገን ስለ ኩሉ ነገር ኢላትንላ ማለት እዩ። የቐንየለይ፣ ክብረት ይሃበለይ። ቢ ካም፣ ካም ዳውን። ኣይተ ሽደን ሪኣክትስ ዋን፣ ኣገላልጻኻ ጽቡቕ ነይሩ፣ ግን እታ ናይ ትግራዋይ መለለይን ንኸይተርፈካ መርዚ ምንዛሕ ኣይትገድፋን። ምኽንያቱ ትግራዋይ ኣብ ጅቡኡ ተመንን መርዝን ሒዙ ስለ ዝጓዓዝ። ስለዚ ናይ ኣቦን መን ሃቦ እዩ ነገርካ። ሓራይ፣ ብኻሊእ ኣበሃህላ ኣነ ዝነዛሕኽዎ መርዚ የለን። ሓቂ የውፅኤ ማለት እዩ። ሓቂ ድማ መርዚ ኣይኮነን። ሓቂ መርዚ ኣይኮነን። ትሩዝ መድሓኒት እዩ። መድሓኒት ማለት ሓቂ፣ ሓርነት፣ እውነት ነፃ ክተውፃኩም እያ። እንድሕር ዳ ሓቂ ኣለኩም ኮይኑሲ ነፃ ክተውፃኩም እያ ተባሂላ ተፃሕፈትስ ሓቂ ኣላ። እታ ዝኾነት ኮይና፣ እንተኾይና ኮይና፣ እንተዘይኮይና ኣይኮነትን። እወ እወ፣ ኣልቦ ኣልቦ። ክልተ እያ፣ ወይ እወ እወ እያ፣ ወይ ኣልቦ ኣልቦ እያ። ኣይኮነትን እያ እምበር ካሊእ ትበሃል ኣብ መንጎ ናይ ዳህሳስ ሓቂ የላን። ንምትዕራቕ ኢልካ ክትሕሶ ትኽእል ኢኻ። ኦፍ ኮርስ፣ ግን ንምትዕራቕ ኢልካ ከዓ ሓቂ እንድሕር ዳ ቀቢርካያ፣ ሓቂ እያ ተቐበርካያስ ብእግራ ትወፅእ ዝበሃል ብእግራ እያ ትወፅእ። ስለዚ ኣነ ዘጋነንክዎ፣ ዘናቆርክዎ፣ ዘታኾስክዎ ዝበሃል ነገር የብለይን ማለት እዩ። ዘየለ። ዳዊት ምሕረተኣብ ላይክ ላይክ ገይሩለይ ኣሎ ማለት እዩ። ዴቫ የቐንየለይ። ሽደን ሪኣክትስ ዋን ባዕለይ ማለት እዩ። ሳብስክራይብ ብምግባር ቤተሰብ ኩኑ። ናብ ናይ ሎማዓንቲ ቪድዮ ከዓ ሒዘኩም ክሰግር እየ። እሞ ንስኻትኩም ዘለኩም ሃናጻይ ርእይቶ ኩሉ ግዜ ከምቶም ኣሕዋትኩም ማለት እዩ ኣብ ቅድሚት ኣብ ቅድሚት እናጸሓፍኩምለይ ክትከዱ እየ ዝላቦ። Let's go! Welcome to Shidden Reacts One. እሞ እታ ቀዳመይቲ ቪድዮ ጉዳይ እንታይ ድያ? ወዲ ኣስፍሃ፣ ኪሮስ ኣስፍሃ ዝዛረባ ዘሎ ዘረባ እያ። ብኣና ንጅምር፣ ናይ ኪሮስ ዕላል ማለት እዩ። ንስማዓዮ። ብማዕዶ ንፈልጦም ባራዩ ንብሎም ሓላላት ፍጥረት፣ ንጹሃት ጸላእቲ፣ ንሳቶም ንጹሃት እዮም። ካብኣቶም ዝኸፍኡ ኣብ ውሽጥና ኮይኖም ኣዝዩ ዓቕልኻ ደፈታትን ማለት እዩ። ተኽብሮም፣ ትፈትዎም፣ ተድንቖም ሰባት ማለት እዮም። ነዚ ቃልሲ ክሳብ ሕጂ ዝሓላልኽዎ ነይሮም ማለት እዩ። ነቲ ተቓላሳይ እንብሎ ህዝብና ንዕኡ ንምምቕቓል እውን ተፈቲኑ ማለት እዩ። ኣውራጃ የምፅኡ፣ ወረዳ የምፅኡ፣ ዝተፈላለየ ምኽንያት የምፅኡ። ኩሉ ግዜ ከምኡ ገይሮም እዮም ዘባእሱኻ። ቁሩብ ሰባት ኣደናጊሮም ትሰምዕዎ ነይርኩም ኢኹም። ርእሲ፣ ክሳድ፣ ልቢ እዚኤንሲ ተደይ ተመላሊኤን እቲኣ ብደይቲኣ እቲኣ ብደይቲኣ ክነብራ ኣይክእላን ማለት እዩ። ሰገነይቲ ይብሉኻ፣ ዓዲ ቀይሕ ይብልኻ፣ ሰንዓፈ ይብልኻ። ንዓይ ከኣኒ ልቢ፣ ክሳድ፣ ርእሲ እየን እዘን ቦታታት እዚኣተን። እዚኤን ገዲፍካ እቲ ቃልሲ ወላ ሓንቲ ክኸውን ኣይክእልን። ኣብዚኣ ከኣ ትብዓት እያ ተድሊ፣ ምውሳን እያ ተድሊ። ኪሮስ ርግጸኛ እየ ናብ ልዕሊ 30 ዝኾኑ ሰባት እዩ ደዊሉ እቲ ዕድል ምስ ተራእዮ። መብዛሕትኦም ሽዑ ቴሌፎኖም ዝዓጸዉ እዮም። ሕጂ እንታይ ጌርኩም ምስ መንግስቲ ንገሩና ዝብሉና ዘለዉ። ዓሰብ ብኽንደይ ሸይጥኩማ ዝብሉና ዘለዉ። ባሕሪ ብኽንደይ ሂብኩሞ ዝብሉና ዘለዉ። ገሊኦም ሕራይ ኢሎም ቴሌፎኖም ዝዓጸዉ። ንዓይ ንኪሮስ ንኹላህና ጀሚዖምልና እዮም እቶም ተቓወምትን እቶም ደገፍቲ ጀሚዖም በቃ ብሓደ። ስለዚ ሕጂ እዚኣ ኸኣ ብዙሕ ርኢና ኢና፣ ብዙሕ፣ ብዙሕ ኢና ተዓዚብና ኣብዚ ኣርባዕተ ሓሙሽተ ወርሒ። ቅድሚ ህይወት ሰብ ጎቦ እንታይ ገባራይ፣ ሩባ እንታይ ገባራይ፣ ዓሰብ እንታይ ገባራይ ዝብሉ ዝነበሩ ብጾትና ናብታ ዓሰብ ትብል በዓቲ ተመሊሶም። ደቂሶም ከይህልዉ ኢልና፣ ዋእ፣ ሰብ እኮ ኣይደሓነን፣ ናብ ዓሰብ ተመሊስኩም ኣለኹም፣ ደቂስኩም ከይትኾኑ፣ ንርኢ ኣለና እምበር። 30 ዓመት ዝሸጠካ፣ 30 ዓመት ዝቐተለካ ስርዓት ገዲፍካ፣ ብሕጂ ዝመጽእ ሓድሽ ቀታሊ ኣፍሪሑካ። ሽጣራ እዩ። ሓራይ። ስለዚ ብኻሊእ ኣበሃህላ ዝብለና ዘሎ፣ እቲ ሕጂ ዘሎ እዩ ጸገምና እምበር፣ ንድሕሪ ሕጂ ዝመጽእ ፈታዊ ድኾን ጸላኢ ንፈልጥ ኢና ዝብል ወግዒ እዩ። ኣነ ብወገነይ ጽቡቕ ኣይኮነን ኢለ እየ ክሳብ ሕጂ ገሊጸዮ ማለት እዩ። እቲ ትገብርዎ ዘለኹም ጽቡቕ እዩ ኢለ ኣይከድን እየ። የዋጻና እዩ እንተኢልኩም ግን እሱ ናታትኩም መንገዲ እዩ። ምኽንያቱ ኣነ ኣብዚ ቀጥታ ኣባልኩምን ተሳታፊኹምን ኣይኮንኩን፣ ዳይሬክት ኣይኮንኩን፣ ግን ከም ሓደ ሓው ርእይቶ ክህበኩም ከምቲ ትህቡ ስለ ዝነበርኩም፣ ትገብሩ ስለ ዝነበርኩም ምግባር እኳ ተዘይከኣልኩ፣ ግን ዝዓቕመይ ርእይቶ ክህበኩም ኢለ ኣብ ዝሞከርኩሉ እዋን ዝህበኩም ርእይቶ እዚ እዩ ማለት እዩ። ተዘይትገብርዎ ጽቡቕ እዩ። ክንገብሮ ኢና ኢልኩም እንድሕር ደኣ ሃሊኽኩም ምትህላኽ እውን ዘድልዮ ነገር ኣይኮነን። ምኽንያቱ ሃሊኽኩም ዝወጻኹም ዓቐበት ወይ ከዓ ፈሪሕካ ዝወጻኻዮ፣ ጎይኻ ዝሃደምካዮ ነዊሕ ርሕቐት ክትምለስ ስለ ዝኸብደካ፣ ሃሊኽኩም ከይትወጹ እሞ ዳሕራይ ምናልባት ክትምለሱ ኢልኩም እውንስ እቲ ዳይሬክሽን ከይጠፍኣኩም ብዝብል ኢና ንሕና ኣንፈት ክነቐምጥ ደሊና። እዚኣ ወደሓንኩም። ንስኻትኩም ግን ከም ዕንቅፋት እዮም ኢልኩም ኢኹም ሕጂ እውን ትገልጽዎም ዘለኹም። ኖ፣ እሱ ኣየዋጻኩምን እቲ ከይዲ ማለት እዩ። እቲ ከይዲ ብስሩ እውን ኣየዋጽን። ብጣዕሚ ዝደኸመ እዩ። መንግስቲ ይቀየር፣ ምሕደራ ይቀየር። ኣገልጊሉ ድሕሪኡ ሓዳሩ ባዕሉ ክሽፍን እየ ዝደሊ ሓው። ከምኡ ዓይነት ሕብረተሰብ ክህነፅ ኢና ንደሊ። ኩላ ለማኒ ክትከውን፣ ንሕና እኮ ካብዚ ክንሰደሎም ከለና ለመንቲ ኮይኖም ኣለዉ ኣብቲ ውሽጢ ዘለዉ። ኣብቲ ውሽጢ ዘለዉ ከዓ ብረድኤት ብናይ ኩቦን ለመንቲ ኮይኑ ነቲ ወላድና 10 ኪሎ መሸላ ክፅበ፣ 1 ሊትሮ ዘይቲ ክፅበ፣ 1 ኪሎ ሽኮር ክፅበ። ኣይፋል ንብል ኣለና። ኣይፋል፣ ምሕደራ ይቀየር። ተሓረስታይ ክሓርስ፣ እቲ ዝነግድ ክነግድ፣ ባሕርና ክንነግደሉ ክንሰርሓሉ፣ ምስ ዓለማት ይኹን ነንሕድሕድና ኤርትራዊ ባዕሉ ዝሰደሉ፣ ዓለማት ከዓ ንብረተን እተን ዝሰርሓሉ ባይታ ክፍጠርና ንደሊ ኣለና። ርእሰ ምርኮሳ እዚኣ እያ። ንሕና ብሃገርና በቲ ዘለና ጸጋ ክንምዕብል ንኽእል፣ ክንሰርሕ ንኽእል፣ ክንስስን ንኽእል፣ ክንበዝሕ ንኽእል። ኣብ ዝኸድናዮ ዓዲ እኩይ እንዳበልካ ምንባር ኣይኮነን። ኣብይ በዚ ኣስርና ገለ ስለ ዝኸድናዮም፣ ስለምንታይ ከድናዮም? ኣብ ዓድና ፍታሕ ስለ ዘየለ፣ ባዕልና ክንፈትሓ ስለ ዘይንኽእል። ኣብዚ ኣንጻር እቲ ሚድያ ተበጊሱ ዘሎ ብቐዳይ ነገር ከም ናይ ብልጽግና ዘዋፈሮም ከም ኣለና ወልቲ ሃገር ማለት እዩ። ናብ ብልጽግና ኣትዮም ዘለዉ ሚድያታት፣ እቲ ቪድዮ ተዳልዩ፣ እቲ መርትዖታት ተዳልዩ ኣብ ኢድና በጽሕ ኣሎ። ኣብዚ ቀረባ ክልተ ሰለስተ መዓልቲ ካብኡ ብዘይነውሕ እቲ መርትዖታት ኤቪደንስ ጌርና ንህዝቢ ዝነግረኩም ሰዓት ይኣክል ስለ ዘሎ፣ ኪፕ ኢን ታች፣ ተዳለዉ ኩልኹም። ኣለና ዋልታ ሃገር ድሕሪ ሕጂ ብልጽግና ሚድያ እዩ። ብልጽግና ዋልታ ሃገር በልዎ ተደሊኹም፣ ዋልታ ብልጽግና እዩ። ተጨውዩ ከፊሎሞ ገንዘብ ንዕኦም እዩ ዝሰርሕ ዘሎ። ኣንጻር ህዝቢ ኤርትራ፣ ኣንጻር ሓድነት ህዝቢ ኤርትራ ጎስጓሶም ጀሚሮም ኣለዉ። እሱ ኣቦኡ ፍሊጡ ጠቕሊሉ ናብቲ ደሙን ስምዒቱን ስጋዕ ሕጂ ሓቢእዎ ዝጸንሐ ከይዱ ኣሎ። ጻዕዳ ጽንሓዮ። እቶም ኤርትራውያን፣ እቶም ሃገራውያን ትበሃሉ ወይ ትበሃላ ደድሕሪኡ ኲስኲስ ትብሉ ዘለኹም ግን እቲ ናይ ዜሮ ሰዓት ኣክል ኣሎ። ሕራይ፣ ስለዚ እዚኣ ጭብጢ ክነምጽእ ኢና ስለ ዝበልካ ክሳብ እታ ጭብጢ ኢና ክንጽበየካ ማለት እዩ። ምናልባት ተዘየምጺኻ ድማ ሽዑ ክንርኢ ኢና። ብዝኾነ እወ ኣብቲ ወግዕታት ምናልባት ካሊእ ዓይነት ዘረባታት ምዝራብ ጀሚሩ እዩ። ኣብ ማዕበል ንፈልጦ ኣለና ኢና፣ ንሪኦ ኣለና ኢና። ክሳብ ክንድኡ በጺሑ ድየ በጽሐን ከኣ ስምምዓት ክተምጽእ ኢልና ትጽቢት ንገብር፣ ከም ዘይተምጽእ ግን ርግጸኛ ስለ ዝኾንኩ እየ። ብወገን ትግራይ ዝጅመር ትንኮሳ ወይ ኲናት ኣይህሉን። ክህሉ እዩ ዝበሃል ወይም ክህሉ እዩ ዝብል እምነት እውን የብልናን። ብኣጠቓላሊ ብወገን ትግራይ ትግራይ ናብ ኲናት ክትኣቱ ትድፈአሉ ኩነታት ክህሉ እዩ ዝብል እምነት የብልናን። ናይ ሰላም ኣማራፂ ሕዚ እውን ኣሎ እዩ ዝብል እምነት ስለ ዘለና። ስለ ዝኾነ ካብ ዕቅን ንላዕሊ ወይ ጌጋ ምንባብን ምትንታንን ከይህሉ ካብዚ ዝብገስ ግጉይ መደምደምታ ውሳነ ከይብፃሕን ኣብ ልዕሊ ትግራይ ዝኽፈት ኲናት ከይህሉን ዓብዪ ጥንቃቐ ምግባር የድሊ። መንግስቲ ብልፅግና፣ ጉጅለ ብሄራዊ ውሕደትን መሻርክቱን በብዕለቱ ዝነዝሕዎ ዘለዉ ናይ ጥፍኣት ፕሮፓጋንዳን መኪትና ፅባሕ ድሕሪ ፅባሕ ከጥፍአኩም ኢና ብዝብል ዝወዕዎ ዘለዉ ነጋሪት ኲናት ብትኹረት ንከታተሎ ዝግባእ እዩ። ብሓፂሩ ህወሓት፣ ግዝያዊ ምምሕዳር ትግራይን ሰራዊት ትግራይን ህዝብናን ሕዚ እውን ደማዊ ኲናት ሕሪኦም ከም ዘይኮነ ንፈታዊ ሰላም፣ ንዓለም ለኸ ማሕበረሰብ፣ ፈታዊ ፀላእን በዚ ኣጋጣሚ ክንገልፅ ንፈቱ። ኣብ ኲናት ዝተሰውኡ ንኹሎም ደቂ ትግራይ ሰላም ንምርግጋፅ እምበር ኲናት ንምቕፃል ኣይኮነን። ብድማር ስውኣትና ዝሓደጉልና ሕድሪ እውን ዘላቒ ሰላም ክነረጋግፅ ምዃኑ ኣሚንና ሎሚ ይኹን ፅባሕ ጉዳይና ብሰላማዊ ኣገባብ ንምፍፃም ክንረባረብ ኢና። ስለዚ ዓለም ለኸ ማሕበረሰብ ንሰላም ዘለና ባህግናን ድሌትናን ተረዲኡ እቲ ንኲናት ንዝዳለው ዘሎን ኢዱ ዘወጣውጥ ዘሎን መንግስቲ ብልፅግናን ተላኣኪ ጉጅለ ብሄራዊ ክሕደትን ኣደብ ሕዙ እጃሙ ከወፊ ንፅውዕ። ሓራይ ፀውዑ ማለት እዩ። ኩሉ ግዜ ኢዱ ዘዋጣውጥ ዘሎ፣ ገለገለ ገለ ዝብል ዘሎ፣ ገለገለ ዝብል ዘሎ ቃላት ብምልኦም ከም ዘለዉ እዮም። እቶም ምውጥዋጣት እውን ሰሚዕናዮም ኢና። እቶም መልስታት እውን ባዕሎም እዮም፣ ድጋሚ እዮም። ኣነ ሕጂ እንታይ ይመስለኒ ኣሎ? እቲ ቪድዮ እኮ ናይ ቀረባ እዋን እዩ። ግን እንታይ እንዳመሰለኒ ይሰምዖ ኣለኹ መሲልኩም? ንደግሞ ድኣ ከይንህሉ፣ ኣብቲ ኤዲቲንግስ ይባላሽወና ከይንህሉ። ባዕሉ እዩ እቲ ቪድዮ፣ ባዕሉ እዩ እቲ ቪድዮ። ብሱር ኣነ ገሪምኒ እዩ ማለት እዩ። ዋላ ንዑ ድዮም ከም ብሓድሽ ኣመሓላሊፎሞ እምበር ኣይፈለጥኩን። ከመይ ኢሉ ኣብ ክልቲኡ ቦታታት ከምዚ ዓይነት መንገዲ ተደጊሙ? ኣጋጣሚ ከይትብሎ ኣጋጣሚ ኣይኮነን። ውሒድናዮም ዲና? እቲ ቅድሚ ሕጂ ዝሞተ ተሰውአ ድዩ ውሒድዎም? እሞ ደሓና ካልኣይ ካሊእ ሚልዮን ክውስኹ ኣነ ኣይተረድአንን ዘሎ። እቲ ተንኮል እዚ ብስሩ እውን ኣይበርሀን ዘሎ። ሕጂ ግን መፅረዩ ግዜ ፈጣሪ የምፅእ እዩ ዝበሃል። ሓሶት እዩ እዚ ኩሉ፣ ምጭብርባር እዩ። ብክልቲኡ ገፅ ዝረብ ዘሎ ማለት እዩ። ህዝብና ከምኡ ኣይደልን። ውልቀ ሰባት ክሕተቱ ተኮይኖም ክሕተቱ ግዴቶም እዩ፣ ግቡኦምን እዩ። እንተጥፊኦም እንተበሊዖም ይተሓተቱ፣ ክተሓዙ ተኮይኖም ይተሓዙ። መፂኻ ሰበባ ሰበብ ጌርካ፣ ምኽንያተ ምኽንያት ጌርካ ምኽፋት ኲናት ኣየድልን። ከምኡ ዝበሃል ወግዒ የለን። እዚ ኣጉል ዝበኸተ ዘረባ ናይ ቀደም እዩ። ንሕና እውን ኣይንስዕቦን ኢለ ይግምት። ብወደብ ገይሩ ንህዝቢ ትግራይ ክቕልብ እዩ። ካብ ሻዕብያ ኤሌክትሪክ ክመፅእ እዩ፣ ቴሌፎን ክወሃበና እዩ፣ ገንዘብ ናይ ሻዕብያ ክንጥቀም ኢና ኢሉ ዝሓስብ ትግራዋይ ዓሻ ኣይሰኣንን፣ ኣይሰኣንን። ከምኡ ኣይትሕሰቡ። ሻዕብያ ንህዝቢ ኤርትራ ክኸውን ዘይከኣለ ንህዝቢ ትግራይ ክኸውን ኢልኩም ኣይትሕሰቡ። ተሪፈን ዘለዋ ሓፃዊን እናተኮስካ ካብ ፀላኢኻ መንእሰይ ኣጥፊእኻ፣ ካብ ፀላኢኻ ሎጂስቲክ፣ ካብ ፀላኢኻ ኣፅዋራት ሒዝካ ኣሕዲግካ ትዋጋእ እዩ ናይ ሻዕብያ። ናይ ሻዕብያ ሜላ ንሱ እዩ። ናይ ህወሓት እውን ከምኡ እዩ። ብመንእሰያት ደቅና እዮም ክፃወቱ። ውግእ ኣይጠቕመናን እዩ። ውግእ ኣድቂቕና እዩ። መጨረሻ ኣብፅሕና እዩ ውግእ። ስለዚ ዕላማ ንዘይብሉ ውግእ ኣየድልየናን እዩ። ብፍላይ ሰራዊት ትግራይ ካብ ውግእ ተቆጠብ ይብለኩም ኣለኹ። እንድሕር ክጅመር ኮይኑ ብትግራይ ዝጅምር። እዚ ውግእ እዚ ክጅመር እንተኮይኑ ብትግራይ ይጅምር፣ ብኤርትራ ይጅምር። ኣብይ ኣሕመድ ኩናት ዝጅምረሉ ዋላ ሓንቲ ምክንያት የብሉ። ኣብ ትግራይ ኢንክሉሲቭ መንግስቲ የለ። ፅቡቕ። ኣሳታፋይ መንግስቲ የለ። ፓርትን መንግስትን ሓደ እዮም። ፓርቲ ስቴት እዩ ዘሎ። ሚድያታት ነፃ ኣይኮናን። ሰለስተ ስራሕ ፈፃሚት እዮም ዝመርሕወን ሚድያታት። ናይ ህወሓት ስራሕ ፈፃሚት ሰለስተ እዮም ዝመርሕወን። ኤዲቶርያል ነፃነት ዝበሃል የለ። ህወሓት 80 90 ፐርሰንት ኣብ ናይ ውድብ ዝተዋፈሩ ስራሕቲ ዝተዋፈሩ ኣባላቱ ኩሎም ብናይ መንግስቲ እዩ በጀት ዝኽፈሎም። ትራንስፖርቶም መንግስቲ እዩ፣ ደሞዞም መንግስቲ እዩ፣ ኤቭሪቲንግ መንግስቲ። ውሱናት እዮም ኣብዚ ዘለዉ። እዚ ኣብ ትግራይ ፖለቲካዊ ውድድር ከይመፅእ ዓፅዩ ሒዙ እዩ። መስሪያ ቤታት እንተኸድካ 90 95 ፐርሰንት ኣባል ውድብ እዩ። ናይ መንግስቲ መስሪያ ቤታት እንተኸድካ ነፃነት የለን። ሶ ናይ መጀመርያ እቲ ፓርትን እቲ መንግስትን ኣብ ሓደ ኣትዩ ተጠቕሊሉ ስለ ዘሎ፣ እቲ ፓርቲ ኣብ ልዕሊ እቲ መንግስቲ ተሰቒሉ ስለ ዘሎ ንፍለ እዚ። እቲ ግዝያዊ ምምሕዳር ከዓ ኢንክሉሲቭ ንግበሮ። ኩሎም ፓርትታት ይሳተፉ ኣብዚ ግዝያዊ ምምሕዳር እዚ። ህዝቢ ኣብ ወረዳታት ንሕና ምምዳብ ጠጠው ነብል፣ ባዕሉ ህዝቢ ይምረፅ። የትኛው ነው ትክክለኛ ስማችሁ? ትክክል። የአንዳንድ ዓለም አቀፍ ሚዲያዎች ቢቢሲ ለምሳሌ ሽምኩም መን ትበሃሉ እዩ? ነው የሚላችሁ። ሀራ መሬት ተዋጊዎች የሚል አለ እና በማን እንጥራችሁ? ያው የኛ መጠሪያ ቲፒኤፍ ነው የምንባለው። ቲፒኤፍ ነፃ አውጪ የህዝብ ትግራይ ነን። የህዝብ ትግራይ ነው የሚባለው። እና ዋናው ዕላማችን እኛ ያለው ስርዓት አምባገነን የሆነ ስርዓት ያው በአፈሙዝ የወጣ ስርዓት በአፈሙዝ ስለሚወርድ በዲሞክራሲ ወይ ደግሞ በጠረጴዛ ዙሪያ በዲሞክራሲ ስለማያምን ስርዓቱ በአፈሙዝ እንዲወርድ ነው እኛ የወረድነው ወደ በረሃ። በረሃ ወርደን ደግሞ ያው የህዝብ ትግራይ ዋና ጨቋኝና አምባገነን የሆነ ከህዝብ ትግራይ ጭንቅላት ለማስወረድ ብለን ወደ በረሃ ወጥተን እየተታገልን ያለ ነው። ጽቡቕ ሓሳባት እዮም። ብሱር ግን ገለገሊኦም መስሓቕቲ እዮም። ናይዚ ከዓ ብጣዕሚ መስሓቕ እዩ ዝገደደ ማለት እዩ። ከነውይልዎ ዘሎ እንታይ እዩ ክዛረብ ዘሎ፣ እንታይ እዩ ዝብል ዘሎ ኣይተረድአንን፣ እንትሕተኑ ባዕሉ ኣይተረድአንን። ሹምና ንሕና ትሽሙ እውን ኣይተረድአንን ኣይተበርሀንን። መቐጸልታ ዲና መወዳእታ ዳሕረዎት ድዮም ዛዘምቲ ድዮም ወይስ ቀዳሞት ድዮም ነይሮም ዘይንፈልጦም? ብጣዕሚ ብጣዕሚ እዩ ዝገርም ማለት እዩ። ዝገርም ተሓዋዊስና እኮ ሕጂ ማለት እዩ። እንታይ እዩ ዝበለ ሕጂ? በቃ ካብ የማን ናብ ጸጋም፣ ካብ ጸጋም ናብ የማን ተሓዋወሰ ነገር እዩ። ብዝኾነ ምንም ዝረኣኹልኩም ነገር የለን፣ ዝተፈለየ ነገር የብልኩምን። ኣነ ዝብለኩም ንሱ ገዲፍኩም እቲ ምውጥዋጥ እታ ሓንቲ ዘላ ወንበር ኩርሲ፣ ኩርሲ እየ ክብላ ድሕሪ ደጊም ማለት እዩ። ንሓደ ሰብ ጥራሕ እያ መቐመጢት ክትኮኖ። ስለዚስ ሓደ ሰብ እንዶ ኮፍ ይበላ እሞ ንስኻትኩም ካሊእ ስራሕ ሓግዙ፣ ካሊእ ስራሕ ስርሑ። ዋላ ተገደደ ተገደደ ከምቲ ሒዘያ ዘለኹ ጌርኩም። ዋ እንታይ ግዴታ ድዩ በቃ ቦሎ ክትበሃሉ? ግዴታ ኣይኮነን እኮ። ንእሽለይ ካሊእ እባ ናይ ሰላም ገለገለ ነገር እባ ፍጠሩ፣ ናይ ሰላም ናይ ፍቕሪ ዝበሃል ነገር ንእሽትለይ ጽቡቕ ነገር እባ ፍጠሩ፣ ግደፉ። ኣረ ግደፉ፣ ግደፉ። ዓብዪ ይኸውን እምበር ኣታ ግደፉ፣ እዞም ደቀይ ግደፉ። ተኣምረኛ ዝኾነ ላይፍ እዩ። ኤኒወይስ ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ መደብ ተኸታቲልኩም ንስኻትኩም። ኣብ መወዳእታ ድማ ሃናጺ ዝኾነ ርእይቶ ክትጽሕፉ ከም ትኽእሉ በዓል ሙሉእ ተስፋ እየ። እዚ ቻነል እዚ ሳብስክራይብ፣ ላይክ፣ ካሜንት፣ ሼር ብምግባር ናብ ካልኦት ከተባጽሑን ነባራት እንድሕር ደኣ ኮይንኩም ድማ ብተመሳሳሊ ማለት እዩ ሃናጺ ሃናጺ ዘበለ ርእይቶታትኩም ኩሉ ግዜ ኣብ ላዕሊ ተጻሒፉ ክጸሓፈለይ ከም ዝኸውን ከኣ ተስፋ እየ ዝገብር ማለት እዩ። ሰላም ቅነ ክህልወኩም እንዳተመነኹ ጸጽቡቕ ከስምዐና ንፈጣሪ እውን ከምኡ ልባዊ ምሕጽንታይ እንዳቕረብኩ ንስኻትኩም በብዘለኹሞ ስራሕኹም ክተሳልጡን ዓወትን ኣብ ዝተፈላለዩ ኩርናዓት ዓለም ኮይንኩም ድማ ንትከታተሉ ፕሮግራመይ ንትድግፉ ሰባት ብምልእኹም ክብረት ይሃበለይ ይቐንየለይ ብምባል ፕሮግራመይ ዛዚመ ኣለኹ። ልዋም ቅነ ክኾነልኩም እየ ዝምነ። ቻው። ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።